ሰባት ዝግበር ዘሎ ግፋድዩ ገዛውቲ ምዕፃው ድዩ ደነብ ምዕፃው ድዩ ገለ ምዕፃው ድዩ ምስናት ሓደ ዓቢ ወረዳ ማለት እዩ ተረዲካ ባይዞ ወይ ሸውዓተ ሰባት ዝበሃል ጎቦ ቦታታት በቃ ንሃገርና ቅናት እዩ ኣይኮነን ምስ ባርካን ምስ ከበሳን ይዘረኽባ እንደን ፍሉይ ናይ ጉስነት ናይ ማሕረስ ቦታ ኣለዎ በዓል በረኻ ፅላለይ በዓል ሰጋሉ ጋባታት ዝበሃል ገርገር ዝበሃል ኣሎ ውጭ ሩዋ ገለበለ ዝበሃል ኣሎ መንገኺለው ዝበሃል ኣሎ ጎቦታት መሸደሪ ናይ ጓሶት ኣብኡ ኮይዶም ደቆም ዝዕብዩ ኣለዉ ሓረስቶት ነጋዶ ኣለዉ ኣሜን ጓሶት ኣሎ ገለ ኣለዉ ካብኡ ኣውፂኢካዮም ማለት ሕጂ 7 በቃ ነቲ ዓዲ ኣፅኒትካዮ ማለት እዩ ምክንያቱ ካብኡ እዩ ህይወትና ካብኡ እዩ ተረዲካ ካብኡ እዩ ህይወትና ዋላ ደሱ ማለት ብዝተፈላለየ መገዲ ድሓን ንበል ይግበር ግን ኣማራፂ እንታይ ኣሎ ፋብሪካ ዲኻ ትኽኢልካ ኣሎ ነቲ ዝነበሮም ካብ ዝነበሮም ስራሕ እንድሕር ኣልጊስካዮም ናቱ መተካእታ ዝኾነ ክትገብር ኣለካ እዚ ግን ብሓፂሩ ፅቡቅ ኢልካ ትቐይስካዮም ውፁ ጥፉ ማለት እዩ እዞም ታሪፍኩም ዘለኹም ዝንዕሞ ውፁ በቃ ፖለቲካሊ ኢኮኖሚካሊ